ድያሪ፣ ጸሓፍን ተራኽን ያዕቆብ ዳዊት። ዝኸበርኪ ድያሪየይ፣ እንታይ ደኣ ጠፊእኺ ትብሊ ትህልዊ? ኩሉ እንድየ ክነግረኪ። ምሽ ትዝክሪ ኢኺ ኣብ ሱዳን ከለኹ የዕልለኪ ነይረ? ነዚ ሕጂ ሰብኣየይ ዘሎ ቶማስ ከም ዘይፈትዎ ነጊረኪ። ሕጂ ድማ ካልእ ዕላል እየ ከዕልለኪ። ኣብዚ ዓዲ ካብ ዝኣቱ ድሮ ሓደ ዓመት ኮይኑ ኣሎ። ቶማስ ምስ ኣተኹ ኣዝዩ ተሓጒሱ። ክቱር ናይ ውላድን ናይ መርዓን ህንጡይነት ነይርዎ። ኣነ ግን ኣይሓገዝክዎን ድያርየይ። ሓሓሊፈ ምሽ ኩሉ ዝነበርክዎ፣ ዝወዓልክዎ፣ ዝቐነኽዎ ይነግረኪ ነይረ። ማህደርኪ ተዝፍተሽ ምቅርተይ ዝበዝሐት ቃል እንታይ ምጸንሐት? ፍሉጥ እዩ። ሕጂ ግን ፍልይ ዝበለት ቃል እየ ክነግረኪ። ፍቕሪ ዘይጽበዮ ሰብ እምበር ኣብ ልበይ ነጊሱ ድያርየይ። ብኸመይ ዲኺ ዝበልኪ? ድያርየይ፣ ኣይትተሃወኺ፣ ናብኡ እንድየ ክመጸኪ። እቲ ኸማን ፈለማ ካብ ሱዳን ዝመጻናሉ፣ ምሽ ቶማስ ንኽልቴና ናብዚ ገዛ መሪሑና መጺኡ። ትዝክሪ ተኾንኪ ኸማን ሽዑ ብዙሕ ኣይተዛረብክዎን። ምስ ደቀሰ ንዓኺ ኣብ ሳሎን ኮይነ ምሽ ኣዕሊለኪ። ሰሙን ዝኸውን ምስ ኣዕረፍኩ ናብ ሓደ ጽቡቕ ሬስቶራንት ወሲድኒ። ድያርየይ፣ እወ ኣይትበሊ፣ ሽዑ ዘይነበርኪ። ጥራይ ስቕ ኢልኪ እሞ ስምዕኒ፣ ኩሉ ዘጋጠመ ባዕለይ ከዘንትወልኪ እየ። ሕራይ ዲኺ ዝበልኪ ድያርየይ? ለባም። ሽዑ ብለኪ ድራር ተኣዚዙ ቶማስ ቤላ ሃዋሁ ይፈጥር። ሓቂ ዘረባ ኣነ ኩሉ ነገሩ ኣይጸላእኽዎን። ብፍሉይ ኣከዳድንኡ ደስ ኢሉኒ። ዕላሉ እውን ኣየሰልቹን እዩ። ኣነነት ዘይብሉ ትሑት ሓሳባት እዩ ዝህበኒ ነይሩ። ግን ሓንሳብ ኣረጊት ኢለ ንነብሰይ ስለ ዘእመንክዎ ኣብ ርእሰይ ምቕባል ኣብየዮ። እዋይ ድያርየይ፣ እንታይ ከም ዝብለኪ ክትሰምዒ ምሽ ተሃንጢኺ? ናብኡ እንድየ ክመጸኪ። ኣብ ዓይኑ ዝነበረት ዳቢስታ ብዓባይ ዓባይቲ ገይሩ ኣተዓራርዩ ንላዕሊ ድፍእ ምስ ኣበላ፣ ኣብቲ ሴዳ ጣጢሑ ኮፍ ኢሉ ገለ ዘረባ ተዛሪብኒ። እቲ ዘረባ ክነግረኪ እንድየ። ሊያ፣ መጀመርታ ካብ ትመጺ ብዙሕ ስለ ዘየዕለልና፣ ሎሚ ምሸት ብሕት ኢልና ክነዕልል ኢለ ናብዚ ቦታ ሒዘኪ መጽየ። ኣይ ሆፕ ምስዚ ቦታ ፈቲኽዮ ክትኮኒ። ብዝኾነ ጽቡቕ ምቅርራብ እኮ የብልናን። ካብ ትመጺ ሓንቲ ቃል ኣየውጻእኽን። ብርግጽ ኣነ ይዓብየኪ ስለ ዝኾንኩ ኣይትፈልጥንን እውን ስለ ዝነበርኪ ተሰኪፍክኒ ወይ እውን ዘይተቐበልክኒ ክትኮኒ ትኽእሊ ኢኺ። ክንቀራረብ ግን ሓቂ ውሽጥና ክንነጋገር ይግባኣና። ስለዚ ኩሉ ናይ ውሽጥኺ ንገርኒ። መጀመርታ ግን ንዝሓተኪ ሕቶታት ክትምልስለይ ድልውቲ ዲኺ? ድያርየይ፣ እንታይ እስከ ኢለዮ? ፍሉጥ፣ ሕራይ ኢለዮ። ግን እንታይ ኢሉ እዩ ክሓተኒ እዩ ዘተሓሳስበኒ ነይሩ። ሊያ፣ መጀመርታ ንዓኺ ብሓውኺ እየ ዝፈልጠኪ። መልክዕኺ ኣይጸላእኽዎን። ጠባይኪ እውን ከምቲ ዝበሉኒ እንተኾይኑ ደስ ዝብል እዩ። ስለዚ ተለማሚድና ኣብ ልበይ ከም ትኣትዊ ኣይጠራጠርን እየ። ኣነ ኣብ ልብኺ ክኣቱ ድየ ኣይክኣቱን ግን ባዕልኺ ኢኺ ትውስንዮ። ሓቂ ንገርኒ፣ ኣይተቐበልክንን ምሽ? ብጸቕጢ ስድራኺ ሕራይ ከም ዝበልክኒ እውን ሓንቲ ግዜ መሊቖትኪ ነይራ። ብርእሰይ ገይረ ከም ዘይተቐበልክዎ፣ ብጸቕጢ ስድራይ ሕራይ ከም ዝበልክዎን ነው ነው ኣቢለ ነጊረዮ። ድያረይ፣ ዘረባ ቶማስ ግን ክረጥብ መዓት እዩ። እንታይ እስከ ኢሉኒ? ጽቡቕ፣ ጸገም የብሉን። ኣብ ዘይድሌትኪ ምንባር ማለት ካብ ሓጎስ ርሒቕካ ምንባር ማለት እዩ። ስለዚ ከም ንእሽተይ ሓፍተይ ጽቡቕ ክውን ስለ ዝደሊ፣ ከይደለኽኒ ምሳይ ክትህልዊ ንዓይ እውን ድሌተይ ኣይኮነን። ንውሓት ስደት እዩ ኣብዚ ዕድመ ከም ዝበጽሕ ገይሩኒ። ሎሚ ዶ ጽባሕ ይምርዖ እንዳበልኩ ዕድል ኣይገበርኩን። ብዝኾነ ኣበረይ ዕድመይ ምዕባይ ጥራይ ምዃኑ እፈልጥ እየ። ንዓይ ግን ዕድመይ ጸጋይ ስለ ዝኾነ ብዙሕ ኣየተሓሳስበንን እዩ። ኤኒወይ፣ ብዙሕ ነገር ክሕግዘኪ እየ። ማለት ኣብዚ ዓዲ ክሳብ ትደላደልን ትለምድዮን ኣብ ጽላለይ ኣለኺ። ንእሽተይ ስለ ዝኾንኩ እውን ንጌጋታትኪ ብልቦና ክቕልሶ እየ። ካብኡ ኣብ ትብህግዮ ህይወትን ወድን ትኣትዊ። ኦኬ? ሓንቲ ነገር ግን ክትኣምንለይ ምደለኹ። ኣብዚ ዓዲ ንኽትኣትዊ ባህጊ ስለ ዝነበረኪ ግዲ ኾንኪ፣ ክንደዋወል ከለና ከም ትፈትውኒ ትነግርኒ ነይርኪ። ብዘይ ድሌትኪ ከይከውን ምስ ሓተትኩኺ እውን ድሌትኪ ምዃኑ ነጊርክኒ ነይርኪ። ትዝክርዮ? እዘን ክልተ ነገራት ክትኣምንለይ ደስ ይብለኒ። ሕጂ ስለ ዝመሰየ ገዛና ንኺድ። መሪሕኒ ወጺኡ ዲያረይ። ደስ ክብለካ ምሽ ሓሳባቱ። ድሕሪ እዚ ንሓወይ ደዊሉ ኩሉ ነገር ነጊርዎ። ሓዊ ክኾነኒ ምዃኑ እውን ቃል ኣትዩሉ። ዝገርመኒ እዚ ኩሉ ገንዘብ ኣውጺኡ ኣይደልየካን እየ ኢለዮ ከብቅዕ ሓንቲ መዓልቲ ገጹ ከይጸወገለይ። ከም ወዲ መጠን ከማን ብሕማቕ ከይጠመተኒ። ካልእ ገዛ ተኻርየ ክነብር ይኽእል ነይረ። ስለ ዝኣመንክዎ ግን ምስኡ ምዃን መሪጸ። ዕላሉ ኸኣ ክምስጥ መዓት እዩ። እንድዒ ከምዚ ዓብዪ ሓወይ ገይረ ስለ ዝረኣኽዎ ካብኡ ምፍላይ ዓቐብ ኮይኑኒ። ሓደ ሓደ መዓልቲ ፍሉይ ኣጋጣሚታት ገይሩ ኣብ ፍሉይ ቦታታት የዛውረኒ። እውይ ዲያረይ፣ ደስ ክብለኒ መዓት እዩ፣ ግን ከም ዘየፍቀርክዎ እየ ዝነግሮ ነይረ። ብኸምዚ እንዳተጓዓዝና ዕድሚኡ ይዓብየኒ ከሎ፣ ኣብቲ ናተይ ቋንቋ ዕድመ ኣትዩ ክንዳይ ኮይኑ ክጻወት ክሪኦ ከለኹ ከም ገለ ክኸውን ጀሚረ። እታ ተካል ምሸት ዶ ክዝክረልኪ? ሶሪ ዲያረይ፣ ኮለል ኣቢለኪ። ኣብታ መደቀሲት ክፍሊ ኮይኑ ቴሌፎን ክዛረብ ሰሚዐዮ። ርኢኽኒ ከማን ትኾኒ። ካብ ሳሎን ተሲኤ ኣብ ማዕጾ መደቀሲት ክፍሊ ኮይነ እየ ሰሚዐዮ። ባባ፣ ማለት እዛ ናብዛ ዓዲ ዘምጻእኽዋ ቆልዓ ከም ዘይፈተወትኒ እያ ነጊራትኒ። ክልቴኻ ከይተፋቶኻ ትገብሮ ሓዳር ከኣ ሳዕቤኑ እዩ ዝገድድ። ስለዚ ባባ በጃኻ ካብተን ደቂ ዓድና ይደሊ ኣለኹ። ባዕለይ ኣብዚ ከእትዋ እየ። ጥራይ ንስኻ ርኸበለይ ክብል ሰሚዐዮ ዝሰንበድክዎ ዲያረይ። እውይ ክነግረኪ ኣይክእልን እየ። እንታይ ኮይነ እየ ሰንቢደ? ምሽ ኣይደልየካን እየ ኢለዮ። ግን እዚ ኩሉ ሕማቕ ገይረዮ ብኽብሪ ብልቦና ንኹሉ ምምላስ እዩ መስለኒ ከይተረድኣኒ ኣብ ልበይ ሰፈር ሂበዮ። ከሕጽረልኪ እንዶ ግዳ ሰለስተ መዓልቲ ኣብ ገዛ፣ ከሕጽረልኪ እንዶ ግዳ ሰለስተ መዓልቲ ካብ ገዛ ኣይወጻእኹን። በኽየ፣ በይነይ ነቢዐ። ምሸት ካብ ስራሕ መጺኡ ገለ መሲለ ይጸንሖ። ሓልዮት ይርእየኒ። ዝሓመምኩ መሲልዎ እውን ብዙሕ ላዕልን ታሕትን ኢሉ። ኣነ ግን ሕማመይ ንሱ እዩ ነይሩ። ሓደ ግዜ ትደልዮ ረኺብኪ ዶ ኢሉ ምስ ሓተተኒ፣ ሓደ ወዲ ኣብ ትምህርቲ ምሳይ ዝመሃር ደስ ከም ዝበለኒ ነጊረዮ። ብኸመይ ክቐርቦ እውን ብዙሕ ምኽርታት ለጊስለይ። ሓሚመ ምስ በልክዎ ንሱ ድዩ እቲ ጸገም ኢሉ እውን ሓቲቱኒ። ዲያረይ፣ እቲ ኣብ ቤት ትምህርትና ዝረኸብክዎ ወሳቤ ዝብል ወዲ ዋላ እኮ መዘና ይኹን እምበር ምስ ቶማስ ብኹሉ ነገር ፈጺሙ እዩ ዘይወዳደር። ቶም እኮ መጽሓፍ እዩ ዲያረይ። ካብ ፍቕሪ ጀሚርካ ልቦና፣ ትሕትና ኩሉ እዩ ዝርከቦ። ኣብ ህይወት ብዙሕ ስለ ዝተፈተነ ኩሉ ሕማቕን ጽቡቕን እዩ ዝፈልጦ። ለካ ዕድመ እውን ኣብ ፍቕሪ ኣገዳስነት የብሉን ኢለ። ከም ቀደሙ ግዜ መሪጹ ቀስ ኢሉ ጸገመይ ምስ ሓተተኒ ቶግ ኣቢለያ። ኣንበሳ ምሽ ዲያረይ ከማያ ዝጸንሐት ክትጸንሓኒ ኢለ ከም ዘፍቀርክዎን ከም ዝተጋገኹን ብልቢ ኣሚነ ነጊረዮ። ዝተሓጎሶ ክነግረኪ ኣይክእልን እየ። ሕቑፍ ኣቢሉ ስዒምኒ። ዓጸፌታ እውን መሊሰሉ። ንወላዲኡ ኣብ ቅድመይ ደው ኢሉ ግደፎ ኣብ ጥቓይ ናተይ ረኺበ ኢሉ ኣበሲርዎ። ወላዲኡ ብቴሌፎን ንኽልቴና መሪቖሙና። ዲያረይ፣ ነኹልኪ ምቁር ህይወት ምስ ቶማስ እየ ጀሚረ። እባ ደኣ ዲያረይ፣ ንኣሕዋተይ እንታይ ደይ ክመኽረን ደልየ መሲልኪ? መብዛሕትና ደቂ ኣንስትዮ ብዕድመ ኣዝዩ ዝዓበየና ወዲ ኣይንፈቱን ኢና። ግን ኣብኣቶም እውን መቐረት ኣሎ እየ ክብለን ደልየ። ኣብዚ እዋን ብዙሓት ብምረት ስደት ካብ ስድርኦምን ሰቦምን ተፈልዮም ካብ ክንደይ ድሌታቶም ከም ዝረሓቑ ክንርዳእ ይግበአና። እቶም ቅኑዓት መዛኑና ጥራይ ኣይምሰልና፣ ኩሎም ማለተይ ግን ኣይኮነን። ኣትኪልና እንተጠሚትናዮ እውን ብሉጻት ኣለውዎም። ብፍላይ ድማ እዘን ኩሉ ዝፈተነ ወዲ ኢና ንደሊ እትብላ፣ ካልእ እውን ነቲ መፈተኒ ከይኣተውዎ ከይተራስሑ ኩሉ ነገር ዝፈልጡ ከም ዘለዉ ንቶማሰይ ኣብነት ገይረ ከረድኣክን እፈቱ። ርሑስ ኣውደ ዓመት ዲያረይ። ባይ።